ማካለና ጎይታ ሃሌሉያ ገጽካ ክንርኢ እንደል ያለና በዝምሸት እግዚአብሔር ገጽካ ክትመልሰልና እንደል ያለና ጎይታ ሃሌሉያ ቅድም ገጽካ ንሓጎስ ጽጋብ አለ ጎይታ ሃሌሉያ ሃሌሉያ ጎይታ ሃሌሉያ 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 ደሌካለና ጎይታ ትርከበልና ሃሌሉያ ኢየሱስ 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 كل زلعال كاب كل سمزغبري كاب كل سمزغنني سمالوكا يسوس فلويغا يسوس فلويغا غويتا هللويا صما كالنا غويتا هللويا ገጽካ መልሰልና በዝምሸት እግዚአብሔር ሃሌሉያ ረድኤትና ሆንካ ክትርከብ ጎይታ ሕጁን ጸማካለና ሃሌሉያ ሄባተኩም ጸልይልካና እግዚአብሔር ሃሌሉያ ድሎይኒልካና ይኻሞን ደሌካለና ጎይታ ሃሌሉያ ኢየሱስ ኢየሱስ ድሊካሉና ድሊካሉና ጽምአካሉና ጽምአካሉና ጽምአካ ጽምአካዊ ጽምአካ ጽምአካሉና ጽምአካሉና ጽምአካ ኣብ ሕይወትና ጽምአካ ጽምአካሉና ጽምአካሉና ጽምአካ ኣብ ዘመን እዚ ጽምአካለና ጎይታ ሃሌሉያ ስኻ ኃይልና ክትከውን ጎይታ ሃሌሉያ ስኻ ብርታዓና ክትከውን ሃሌሉያ ጸጋ ከተብዛሐልና እግዚአብሔር ሃሌሉያ የሓጎስ ጽጋብ ኣለካ ንስኻ ጎይታ ሃሌሉያ ኣጊህና ክንደሌካ ጎይታ ሃሌሉያ ኃይልን ብርታዕን ክትበና ጎይታ ሃሌሉያ ሃሌሉያ ሃሌሉያ
نسمعكالنا نسمعكالنا نسمعك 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 نسمعكالنا نسمعكالنا نسمعك نسمعك ونسمعك يسوع يسوع دليكالنا غويتا هاليلويا كمتي إراب معين ما يتتنافر غويتا ناهم كون قلت سمعك لنا غويتا هاليلويا أبا خايزول له عرفتي أبا خايزول له سلام غويتا هاليلويا نايت المات حيني زسعر وقات هابا خاطر حيد اللو غويتا هاليلويا كم نسري بحيني نقدميت زقسقس غويتا أبا خاطر حيد اللو زحيلي زي بخاط رح يزركب غويتا هاليلويا زقازي أبا خاط رح يزركب مو غويتا هاليلويا أسي يسوس كبر يسوس كبر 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 تقملنا እግዚአብሔር ሃሌሉያ ይወትና ንስኻ ተጠቀመላ ጎይታ ሃሌሉያ ንድኹም ሓይልን ትህብ ንስኻ ኢኻ ሕጁን ጎይታ ሃሌሉያ ኣባኻይና ንእመን ጎይታ ሃሌሉያ زي قدل محرة لكان سخا غويتا ناتكا فقري فلوي غويتا هاليلويا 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 Hallelujah, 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 Hallelujah. وقامت كان مرأي أغدس كاون مرمر ملو الزمني معاس تسقبكا لخي معاس تسقبكا يسوسي وقامت كان مرأي مقدس كاون ممرمر ملو زمني عاسيتك بكم لخي عاسيتك بكم حيتتك بني خا
ኣይትጽገብን ኢኻ ኣምለኸይ ኣይትጽገብን ኣይትምኖን ኢኻ ኢየሱስ ኣይትምኖን ኢኻ ኣምለኸይ ኣይትምኖን ኢኻ ኢየሱስ ኣይትምኖን ኢኻ ኣምለኸይ ኣይትምኖን ኣይትጽገብን ኢኻ ኣምለኸይ ኣይትጽገብን ኢኻ ኢየሱስ ኣይትጽገብን ኣስትጽግብ ኩንከ ኣምለኸይ ማዓስትምኖ ኾንካ ኢየሱሰይ ማዓስትጽግብ ኮንካ ኢየሱሰይ ምሉእ ዘመነይ ማዓስትጽግበካ ኣምለኸይ ማዓስትጽግበካ ኢየሱሰይ ሃሌሉያ ወይታ ንስኻ ኣይትጽገብን ኢኻ ሃሌሉያ ኣይትምኖን ኢኻ እግዚኣብሔር ሃሌሉያ ኣብ ነኒ መዓልቲ ሓድሽ ኢኻ ንስኻ ጎይታ ሃሌሉያ ኢየሱስ ኣነስተገሪመ ብመንፈስካ ኣምለኸይ ኣነስተገሪመ ብሓይልኻ ኢየሱሰይ ኣነስተገሪመ ብህላውነትካ ኣምለኸይ ኣነስተገሪመ ብሓይሊ መንፈስካ ኢየሱሰይ ኣነስተገሪመ ብሓይሊ መንፈስካ ኢየሱሰይ ኣነስተገሪመ በትህያው መንፈስካ ኣምለኸይ ኣነስተገሪመ ብህላውነትካ ኢየሱሰይ ኣነስተገሪመ ብሓይሊ መንፈስካ ኢየሱሰይ ይግባእካ ክብሪ ክትወስድ ጎይታ ሃሌሉያ ሃሌሉያ ኣብ መዝሙር ዳዊት ምዕራፍ 16 ጥቕሲ 11 ከም ዝብል ናይ እግዚኣብሔር ቃል ኣለና ሃሌሉያ መገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማንካ እውን ንዘለኣለም ብጽና ኣሎ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማንካ እውን ንዘለኣለም ብጽና ኣሎ ሃሌሉያ እግዚአብሔር ገጹ ክመሰልካ ክንደይ ሰናይ እዩ ሃሌሉያ እግዚአብሔር ዕንቲኡ ቁልሕ ክብላኻ ክንደይ ሰናይ እዩ ሃሌሉያ እግዚአብሔር ብህላውነቱ ደበኽ ክብለልካ ክንደይ ሰናይ እዩ ሃሌሉያ ኣው ሙሉእ ሓጎስ ኣሎ ሃሌሉያ ኣው ሙሉእ በረኸት ኣሎ ሃሌሉያ ንሓርብታትና ዝመልእ ናይ እግዚአብሔር በረኸት ኣሎ ሃሌሉያ
ودا قدنا زملء هللويا ودلوتاتنا زملء قويتا هللويا يسوع هللويا وقابقز كان مقدس كان بمرمارنسي ملوز زمني هيتقبك كان يوم لخي وقابقز كان مرأي مقدس كان بمرمارنسي ملوز زمني هيتقبك كان يوم لغي كل ما عالتاتنا كنحقو باكبلنا نسي كل ما عالتاتنا كنحقو تسكبلنا نسي عنقينا مقدس كان قرب كنتسكب بسبح بيتك عنقينا مقدس كان قرب كنتسكب بسبح بيتك أداوي مسناي لبي عالعيلينا مقدسك أداوي مسناي لبي عالعيلينا مقدسك أدهيك الخوف نافقين دمتخا أدهيك الخوف نافقين خبرخا تمزت وعوخا تركب اللوميخا كبلومي خا يسكاي تخولن عاي تحفروني خا عاي تحفروني خا كاب إلاتات ماي هيوه بدستا قد لبيز عقبلو وشتيك ترسر لدمت كاني نافقي إن خوب اقرخا حرب تاتي الأيوم عدل الله بسبح بيتكم كاب إلاتات ما يهوى بدستان خقد لبيز عقبلو وشتيك ترسر ذلمت كاني نافقي إن خوب تحتها حرب ذاتي الأيوم عدل الله بسبح بيتكم تمزت وعوخا تركب اللومي خا تركب اللومي خا
تسكايت خولن عيتحفروم نخاف عيتحفروم نخاف كل معالتاتنا كنحكو باكولنا نسي كل معالتاتنا كنحكو تسكبلنا نسي عنجينا نمقدس كان قرب كنتسكب بسبح بيتك عنجينا نمقدس كان قرب كنتسكب بسبح بيتك عنجز قالو نحاقوس تقام بتريد قسكا إنا نحقوس إنا نحقوس إنا نحقوس بتريد قسكا إنا نحقوس إنا نحقوس عمقس قالو نحاقوس قال بترقيت قسكا إنا نحقوس إنا نحقوس إنا نحقوس بترقيت قسكا إنا نعقب إنا نعقب إنا نعقب هاليلويا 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 وقدس كان مرئي مقدس كان ممرمسي ملوس زمني عيد كان يملخي ملوس زمني عيد كان يملخي كل معالتاتنا كنحكو باكولنا نسي كل معالتاتنا كنحكوس دسكبلنا نسي عنجينا نمقدس كان قرب كنتسكب برخت بيتك عنجينا نمقدس كان قرب كنتسكب بسبح بيتك عداوي مسناي لبك عالإلينا مقدسك عداوي مسناي لبك عالإلينا مقدسك اديك الخوف نافقين دمتخا اديك الخوف نافقين قبرخا اديك الخوف نافقين دمتخا اديك الخوف
توفيقه خبره تومز تسوعوخا تركب اللوميخا تركب اللوميخا قسكاي تخوله عي تحفرو منيخا عي تحفرو عي تحفرو منيخا تحفرو منيخا عم قسكالو نحاقوس تقام بتريد قسكا إناني حقوس إناني حقوس إناني حقوس بتريد قسكا إناني عقب إناني عقب إناني عقب بهلاونتكا إناني حقوس إناني حقوس إناني حقوس بهلاونتكا إناني عقب إناني عقب إناني عقب عبقس قالو نحاقوس تقام عبقس قالو نحاقوس تقام بتريد قسكا إناني حقوس إناني حقوس إناني حقوس بتريد قسكا إناني عقب إناني عقب إناني عقب زيتوعوخا تركب اللوميخا تركب اللوميخا اسكاي تخوله عي تحفرو منيخا عي تحفرو يسوس تمسكن قويتا تبارك يسوس سخاي تحفرني خا قويتا هللويا تركبي خان سخان زولي خا قويتا هللويا بحق المنفسن زولي خا قويتا نسخا تركبي خا هللويا بتحتنا نزدلي خا بفرهات كان نزدلي خا قويتا نسخا تركبي خا هللويا قال كان زوزو نسخا تركبلو مي خا قويتا هللويا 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 كبري كبري نعخا هللويا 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 كبري كبري نسمك كبري كبري نسمك كبري كبري نسمك كبري كبري نعخا كبري كبري نعخا هللويا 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 ويتا هيوتي تخبرك الله هللويا نعخا نبين خات سجدل كالله ويتا هللويا
نعها نبين خاتك الزاك الله قويتا هللويا كما خاص لزي اللي قويتا زي تحفر أملاخ سلزغونك هللويا تركب أملاخ سلزغونك هللويا أمون أملاخ سلزغونك قويتا ما كل خبرين سخا سدو كل خبرين عخايخون قويتا هللويا نبين خايخون بيسوس هللويا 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 كبرنا عخايخون قويتا هللويا جد ما اغزيابي ربو امتاب قدمي خاق قريبنا خنصلز صنحنا كل منكاز صنحنا قويتا حجون بقالك ختمصانا تقال حقي امونغونا خوينوس اغزيابي ربو هللويا فوسنا قويتا هللويا حيل خبنا قويتا هللويا بفلتات كعتقنا قويتا هللويا الكاون نصمو لنا اغزيابي ربو الكان اغرنا مبراهتي مقدنا دما برهاني مو قويتا هللويا صبابو يلنا هللويا برهان كوين خمصانا حجون قويتا هللويا لبنا خفتو قويتا هللويا اب لبنا بوتا خركب هللويا 30 ميتي كفري قويتا زيد ليتنان صلتنان بزمشت زون قويتا هللويا هللويا سلت قبرلنا خبرن هبك لنا قدمنا نمسكنك لنا قويتا كل خبرنا عخايخون Jesus mighty name amen እግዚአብሔር ይመስገን ክብረን ምስጋናን ውዳሴን አምልኮ ለጌታና ኢየሱስ ክርስቶስ መድህና ይሁን እግዚአብሔር እንደገና ለምሸት እድል ስለዛብና ስሙ ይክበር እግዚአብሔር መንፈስ ቅዱስ አማኸልና ጸጉን መንፈሱን ከፍሰሰልና ሕያው ቃሉን ማخገልጸልና ክንጽሊና ቅዱስ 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 እግዚአብሔር ዘለኻን ትነብርን ዘለዓለማውን ጻድቅን ዝሆንካ ካብ ዘለዓለም ንዘለዓለም ክብርን ምስጋናን አምልኾን ውዳሴን ንህበካ ዝመስለካ የለን ዝወዳደረካ የለን ንስኻ አልፋ ኢኻ ንስኻ ኦሜጋ ኢኻ ንስኻ ካብ ዘለዓለም ንዘለዓለም ንስኻ ኢኻ ክብርን ምስጋናን አምልኾን بزمشت زين عخان هبالنا قدوس قالك بمنفس قدوس كبرهالنا نهيوت كونلنا ناي قالك منفس نفسنان منفسنان أمرونان كل خورسو قدوس እግዚአብሔር ንጽልያለና ቃልካ ሕያውዩ ቃልካ ጥበብ ይህብዩ ንቃልካ ዝገልጽ መንፈስካ እሙ መንፈስካ በመልአት አማኸልና ይፍሰስ تعرفوا زلوا جزء كله نعخ حلفنا نهبالنا بكبر ودخاب يسوع كريستوس سم آمين. እግዚአብሔር ይመስገን ክብርን ምስጋናን እግዚአብሔር ይሁን زحلف ካብ ትንቢተ ኤርምያስ ምዕራፍ 23 ዘሎ ክፍሊ ካብ ቁጥሪ 8 ጀሚሩ ዘሎ ሪኢና ነርና قرب أبتعتواي وجن استرفلو السودما ملينا خريوينا أبتمأتوي انتهى كم زبالة تزراري بناينا كابت زي حالة فجن نمزخا خير خوننا حد كفلتات كان ببي جزء أبهر بزعبا حسوت النبيات نيرمياس كمي كم استزاربون كمي كم زرعيو كاب كفلي سران سلستن رئي مالتيو كابز غفلزي نريو عبيت نجار انتايو እግዚአብሔር ዝራአዩ ለኤርሚያስ ከመይገሩ ገሊጹ ከምዘራአዩና ንርኢ እግዚአብሔር አርዩ ጥራይ ሱቅ አይበለን እንታ ገብር ከምዘለው ድማ እግዚአብሔር እንታ ከምዝገብር ለኤርሚያስ ነጊርዎ እቲ ዝፈርድ ወይ ድማ እቲ ፍትሕ ዝህብ ባዕሉ እግዚአብሔርዩ ማለትዩ አብ ሰማርያን
ኣብ ይሁዳን ዝነበሩ ነቢያት እንታይ ዓይነት ትምህርትታት የምህሩ ንዝነበሩ ከም ዝነበሩ እዩ እግዚአብሔር ንኤርምያስ ዝነግሮ ኣብ ሰማርያ ዝነበሩ ነቢያት ኣብ ሰሜናዊ ሰማርያ ዝነበሩ ነቢያት ዝገብርዎ ዝነበሩ እንታይ እዩ ንጣዖታት ንኽሰግዱ ንሰባት የምህርዎም ነይሮም ማለት እዩ ኣብ ይሁዳ ድማ ዝነበሩ በኣመንዝራነትን ብኽፍኣትን ሰባት ልቦም ተሪሩ ንኽኸዱ የተባብዕዎም ነይሮም እግዚአብሔር ንዚ ይርዩ ማለት እዩ እዚ ይርዩ እግዚአብሔር እዚ ስለ ዝረአየ ንዚ ዝረአየው ነገር ንኤርምያስ ኣርእዎ ማለት እዩ እንታይ ማለት እዩ ኣብ ቤተ መቅደስ ኣብ ቁጽሪ 11 ኣብ ቤተ መቅደስ ብቐንዱ ክፍኣት ክገብሩ ከለዉ ረኸብክዎም ይብል እግዚአብሔር ኣነ እግዚአብሔር ተዛሪበለኹ መገዶም ጸልማትን መንደል ሃጽን ክትኮኖም እያ ኣብኡ ተደፊኦም ከም ዝወድቁ ክገብሮም ኢሉ መን እግዚአብሔር ኣብ ቤተ መቅደስ ብቐንዱ ክፍኣት ክገብሩ ከለዉ ረኸብክዎም ኣበዩ ኣብቲ ናይ ኣምላኽ ቤተ መቅደስ ክፍኣት ይገብሩ ነይሮም እግዚአብሔር ድማ ኣብኡ ረኸብክዎም እዩ ዝብል ኣብኡ ረኺብዎም ዝገርም እዩ ብቐንዱ ክፍኣት ክገብሩ ከለዉ ኣብቲ ቤተ መቅደስ ረኸብክዎም ኢሉ ንኤርምያስ ይነግሮ ቀፂሉ ዝበሎ እንታይ እዩ ኣነ እግዚአብሔር ተዛሪበለኹ ሓጢአት ነቢያት ሰማርያ እውን ሪአዮ ኣለኹ ብስም ጣዖት በዓል ተነበዩ ንህዝቢ እስራኤል ከዓ ኣስሓትዎም ይብል ሓጢአት ሰማርያ ነቢያት ሪአዮ ኣለኹ ብስም ባኦል ትንቢት ተነበዩ ብጣዖታት እዚ ድማ ሪአዮ ኣለኹ ዝረኣኽዎ ነገር ኢሉ ንኤርምያስ ይነግሮ ማለት እዩ ነቢዩ ኤርምያስ ቀፂሉ ንህዝቢ እስራኤል ከዓ ኣስሓትዎም እዩ ዝብል እንታይ ገበርዎም ኣስሓትዎም ነቢያት ኣብ ብሉይ ኪዳን ዓቢ ቦታ ኣለዎ ኣብቲ መንፈሳዊ ኣገልግሎት ዝበልዎ ይስማዕ እሶም ዝበልዎ እቲ ህዝቢ ይቕበሉ እቲ ህዝቢ ንኣታቶም እሳቶም ዝተዛረቦ ስለ ዝቕበል መገዲ ስሒቱ ማለት እዩ ስለዚ 10 ሰብ 10,000 ሰብ ከስሕት ይኽእል እዩ ማለት እዩ ከምቲ ተቐባልነቱ መጠን ከምቲ ተቐባልነቶም መጠን ኣብቲ ህዝቢ ስፍራ ነይርዎም ቦታ ነይርዎም ኣብቲ ህዝቢ ተቐባልነት ነይርዎም ስለዚ ዝዛረበው ነገር ልክ ኢሉ እቲ ህዝቢ ከይመርመረ ይወስዶ ነይሩ ብሽም ጎይታ ሰራዊት ክንዲ ዝንበዩ እቲ ሓቀኛ ትንቢት ማለት እዩ ብስም ባኦል ይንበዩ ነይሮም ማለት እዩ ስለዚ እንታይ ይብል እግዚአብሔር ኣስሒቶሞም እቶም ኣብ ኢየሩሳሌም ዝነብሩ ነቢያት እውን ካብ ዝኸፍእ ክገብሩ ከለዉ ረኣኹ ይብል ኣብ ቤተ መቅደስ ረኸብክዎም ይብል እንደገና ኣብ ሰማርያ ዝነበሩ ነቢያት ረኣኽዎም ኣብ ኢየሩሳሌም ቤተ መቅደስም ዝነበሩ ካብኡ ድማ ዝኸፍእ ነገር ክገብሩ ረኣኽዎም ይብል እግዚአብሔር ረኺብዎም ርእይዎም እንታይ ይብል ቀፂሉ ካብ ዝኸፍእ ክገብሩ ከለዉ ረኣኹ ይምንዝሩ ሓሶት ይዛረቡ ሓደ እኳ ክፋእ ካብ ምግባር ደው ከይብል ከዓ ነቶም እኩያት ሰባት ሓጢአት ክገብሩ የተባብዕዎም ኣለው ማለት ካብ ክፍኣት እኳ ሓደ ሰብ ከይምለስ ናታቶም ከይኣክል ንካልኦት ድማ የተባብዕዎም ነይሮም ማለት እዩ ንምንታይ ንኽፍኣት ናብ እግዚአብሔር ከይምለሱ የተባብዕዎም ነይሮም
نزي من رئو እግዚአብሔር ሪኡ ማለት ነው እግዚአብሔር ዝርኢ አምላክ ዓመት የበረታትዑ ነይሮም ማለት ነው ንኽፍአት ንእከይ ግብሪ ይጉስጉስዎ ነይሮም ንዓመፃ ይጉስጉስዎ ነይሮም ማለት ነው ብምንታይ ብመንፈሳውነት ወይ ከዓ ብነብይነት ሽም ተኸዊሎም ንኽፍአት ይደፍኡ ሉኔሮም ማለት ነው እግዚአብሔር ንዝሪዩ ማለት ካብዚ ኽፉ ካብዚ ኸፋ ክገብሩ ከለዉ ረኣኹ ይምንዝሩ ሓሶት ይዛረቡ ሓደ እኳ ክፉእ ካብ ምግባር ደው ከይብል ከዓ ነቶም እኩያት ሰባት ሓጢአት ክገብሩ የተባብዕዎም ኣለዉ ንዓይ ኩላቶም ከም ህዝቢ ሰዶምን ጎሞራን ክፉኣት እዮም ኢሉ ጠቅለል አቢሉ ኩላቶም ዋላቶም ነቢያት ይኹኑ ዋላቶም ዝተባብዑ ክፉያት እኩያት ይኹኑ ኩሎም ሓደ እዮም ዋላ ሓደ ፍልሊ የብሎምን ኢሉ ኣብ ሓደ ጀንቢላ እትዮም ማለት እግዚአብሔር ስለዚ ኣነ እግዚአብሔር ጎይታ ሰራዊት ብዛዕባ ኣቶም ኣብ ኢየሩሳሌም ዝነብሩ ነቢያት ከምዚ ዝስዕብ እብል ኣለኹ ንዓይ ንእግዚአብሔር ዘይምፍራሕ ኣብታ ሃገር ከም ዝዝርጋሕ ስለ ዝገበሩ ረኸብልዖሜ ማይ ስመ ከዓ ኸስትዮሜ ኣበይ ኣብ ኢየሩሳሌም እንታይ ገይሮም እግዚአብሔር ምፍራሕ ከም ዘይህሉ ኣብቲ ቤተ መቅደስ ማለት ኣብቲ ቤተ መቅደስ ከባቢ እግዚአብሔር ምፍራሕ ከም ዘይህሉ ገይሮም ብምንታይ ክፍዓት ስለዘተባብዑ ዓመፃ ስለዘተባብዑ ፍርሓት ኣምላኽ ኣብታ ከተማ ከይህሉ ሆነ ፍርሓት ኣምላኽ ጠፊኡ እከይ ነጊሱ ማለት እዩ ክፍዓት ነጊሱ ዓመፃ ነጊሱ ስለዚ ንቶም ከምኡ ገይሮም እከይ ዘምህሩ ዝነበሩ ንዓታቶም ዕረ ከስትዮሜ ከብልዖሜ ኸስትዮሜ ኢሉ እግዚአብሔር መን እግዚአብሔር ማለት እዩ ንዓመፃ ከተባብዑ እግዚአብሔር ሪእዎም እንደገና ረኺብዎም ኣብ ቤተ መቅደስ ረኺብዎም ኣብ ሰማርያ ሪእዎም ኣብ ኢየሩሳሌም እንደገና ሪእዎም ማለት እዩ እግዚአብሔር ዝርኢ አምላክ እዩ ማለት እዩ እግዚአብሔር ይርኢ ያህዌ ይርኢ እግዚአብሔር ኣብ ጸልማት ዝተገበረ ዝርኢ አምላክ እዩ እግዚአብሔር ብስውር ዝተገበረ ዝርኢ አምላክ እዩ እግዚአብሔር ኣብ ጸልማት ዝተገበረ ብብርሃን የውጾዩ ማለት እዩ ስለዚ እግዚአብሔር ዘይሪኦ ነገር የለን ካብ እግዚአብሔር ዝኽወን ነገር የለን እግዚአብሔር ሰማይን ምድርን ዝመልአ አምላክ እዩ ማለት እዩ ስለዚ እግዚአብሔር ይርኢ እግዚአብሔር ሰናይ ንዝገብሩ ይርኢ እግዚአብሔር ክፉእ ንዝገብሩ እውን ይርኢ እግዚአብሔር ይርኢ ያህዌ ይርኢ ያህዌ ንኹሉ ዝርኢ አምላክ እዩ ስለዚ ሎም ምሸት ኣርእስተይ ያህዌ ይርኢ ያ ኣብታ ትቕፅል ክፍሊ ክሪኣ ኢና እታ ትቕፅል ክፍሊ ካብ ቁፅሪ 23 እያ ትጅምር እሳ ክሪኣ ኢና ያህዌ ይርኢ ያህዌ ዝርኢ አምላክ እዩ የዒንቱ ናብ ቤቱ እዩ የዒንቱ ኣብ ህዝቡ እዩ እግዚአብሔር ይርኢ እዩ እግዚአብሔር ከም ዝርኢ ከምዚ ኢሉ ኣነ ኣብ ሓደ ቦታ ጥራይ ዘይኮነስ ኣብ ኩሉ ስፍራ ዝርከብ አምላክ ኣነ እግዚአብሔር ተዛሪበለኹ
أنا خرئي أبصور سفرة زحبة أنا خيري أبصور سفرة حبة زخيل سب يلبون أنا إجزي أبهر تزاري بلغ سماين مدرن زمل أملاخ مخوانا يدو أيت فلتونيهم أنا إجزي أبهر تزاري بلغ إجزي أبهر بزعبا مننتو مزراب جميرو إجزي أبهر نقولو خمزرئي سماين مدرن زملا أملاخ السو مخانو أبصور وأبحبو سفرة مانم كابو خوال كم زي كقل بزعبا مننتو إجزي أبهر ني إرمياس مزراب جميرو كاباي زحبا نجر يلن مالت أنا أب حدا بوتات راي زي كونس أب كل سفرة زركب أملاخي أنا إجزي أبهر تزاري بلغو أنا كيرئي أب سور سفرة كحبا زخيل سب يلبون إجزي أبهر أب كل سفرة زركب أملاخ مخانو ينقرون إرمياس كاب إجزي أبهر تصويرو أبو سفرة كقمة زخيل سب يلن إجزي أبهر يرئي إجزي أبهر زرئي أملاخيو هو إجزي أبهر أبيت مقدس كفاح قبريو عندنا أب سماريا بنبيات ببعولشم تنبيت كنجر ريو أبي يروسالم أبيت مقدس رخصة كفاءات كجبر ريو إجزي أبهر زرئي أملاخي إجزي أبهر سناي كجبر يرئي إجزي أبهر كفاء كجبر يرئي إجزي أبهر زرئي أملاخي كاب إجزي أبهر زحبة حدا نجر يلن إجزي أبهر جبرم رئيو إجزي أبهر تجباراتهم كلو مزينو تجبار تمزينو سرعة رائو مستفتنا انتايلو كابت هزبي إجزي أبهر مفرح حات آتيبهم أوشومو إلو نأكي زقبر سب يتبابعوه نخفاء زقبر سب عجو هايبلوه كندي قدف زبلوه كندي كاب عمتا تملس زبلوه أزيس زيوات مقدئو كند زبلوه يتبابعوه إلو እግዚአብሔር كل ዋላት ነብይ ይኹን ዋላቶም ህዝቢ ይኹኑ በብደረጃኦም ታሕተቲ ኮይኖም ኣብዚ ክፍል እዚ ክርኢ ከለና እግዚአብሔር እንታይ ኢሉ ኩሎም ሓደ እዮም ኢሉ ኣብ ሓደ ጀንቢል ኣትዩ ኩሎም ሓደ እዮም ዝተፈለየ ሰብ ከማን የብሎምን ኢሉ ንኤርምያስ ነጊሮ ስለዚህ እግዚአብሔር ይሪዩ ዝሪ አምላኽ እግዚአብሔር ህይወትና ይሪዮ እግዚአብሔር አገልግሎት ይርኢ እግዚአብሔር ሐቀናና ይሪዮ ዝሪ አምላኽ እግዚአብሔር ዘረባና ይሪዮ ዘሪ አምላኽ አይኮነን አገልጋሊ አብትዕቲ አምላኽ ዘሎ ሰማለትዩ ካብ ኡኽስወር ኣይክእልን እዩ ካብ ቁፅፅር አምላኽ ክጠፍእ ኣይክእልን እዩ ስለዚ እንታይ ኢሉ ርኤ ኢሉ እግዚአብሔር ይርዩ ኤርምያስ እግዚአብሔር ዝረአዮ አርኢዎ ንኤርምያስ ቀፂልና ንሪኦ እዚ እዩ ኣነ ኣብ ሓደ ቦታ ጥራይ ዘይኮነስ
ኣብ ኩሉ ስፍራ ዝርከብ ኣምላኺ ኣነ እግዚኣብሔር ተዛሪበ ኣለኹ ኣነ ከይርኢ ኣብ ስውር ስፍራ ክሕባ ዝኽእል ሰብ የልቦን ኣነ እግዚኣብሔር ተዛሪበ ኣለኹ ሰማይን ምድርን ዝመልእ ኣምላኽ ምዃነይ ዶ ኣይትፈልጡን ኢኹም ኣነ እግዚኣብሔር ተዛሪበ ኣለኹ እዞም ነቢያት እዚኣቶም ኣነ ብሕልሚ ከም ዝተዛረብክዎም ገይሮም ብስመይ ሓሶት ይዛረቡ ከም ዘለው ፈሊጥ ኣለኹ እግዚኣብሔር ብዛዕባ መንነቱ ምስ ተዛረበ ሰማይን ምድርን ዝመልአ ኣምላኽ ምዃኑ ከም ዝተዛረበ ኣብ ኩሉ ስፍራ ዝርከብ ኣምላኽ ምዃኑ ከም ዝተዛረበ እቶም ነቢያት እዚኣቶም እንታይ ይዛረቡ እንታይ ኢሎም ኢሉ እግዚኣብሔር እዞም ነቢያት እዚኣቶም ኣነ ብሕልሚ ከም ዝተዛረብክዎም ገይሮም ብስመይ ሓሶት ይዛረቡ ከም ዘለው ፈሊጥ ኣለኹ ኣነ እግዚኣብሔር ብሕልሚ ከም ዝተዛረብክዎም ገይሮም ብስመይ ይዛረቡ ኣለዉ ኣነ ድማ ዝሪኤ ኣለኹ ማለት ኣይተዛረብክዎምን እዩ ዝብል እግዚኣብሔር ከም ዝተዛረቦም ብሕልሚ እግዚኣብሔር ከም ዝተዛረቦም ብሕልሚ እግዚኣብሔር ከም ዝበሎም ብሽም እግዚኣብሔር ይዛረቡ ነይሮም ማለት እዩ ብዛዕባ ሕልሚ መጽሓፍ ቅዱስ ብዙሕ ነገር ይዛረብ እዩ ካብ እግዚኣብሔር ዝኾነ ሕልሚ ኣሎ ካብ እግዚኣብሔር ዘይኮነ ሕልሚ ኣሎ እንደገና ሰብ ካብ ልቡ ወፂኡ ድማ ዝሓልሞ ሕልሚ ኣለዎ ናቱ ሕልሚ ስለዚ ካብ ልቦም ሓሊሞም ኣውፅኦም ብሽም እግዚኣብሔር ይዛረቡ ነይሮም ማለት እዩ እግዚኣብሔር ድማ ነዚ ርኢዎ እዞም ነቢያት እዚኣቶም በቲ ንሳቶም ዝፈጠርዎ ሓሶት ገይሮም ንህዝበይ ዘጋጊዎስ ክሳብ መዓዝ እዩ ከምቲ ኣቦታቶም ንዓይ ረሲዖም ንጣዖት በዓል ዝሰዓቡ ህዝበይ ከዓ በቲ ንሳቶም ዝነግርዎ ሕልሚ ዘረስዑኒ መሲልዎም ኣሎ ቅድም ኣቦታቶም ብበዓል ነቢያት ተዛሪቦም ከም ዘረስዑኒ ሕጂ ድማ ብሕልሚ እንዳተዛረቡ ዘረስዑኒ መሲልዎም ኣሎ እቶም ነቢያት ማለት እዩ ስለዚ ኣብዚ ንርኢ እንታይ እዩ ካብ እግዚኣብሔር ዘይኮነ ነገር ንእግዚኣብሔር ከም ንርስዕ ረሲዓን ከም ዝገብር እዩ መጽሓፍ ቅዱስ ዝነግረና ረሲዓን ከሆኑ ንእግዚኣብሔር ዝረስዑ ንእግዚኣብሔር ረሲዖም ንኻልኦት ኣማልኽትታት ከምልኹ ዝደፍእ ትንቢት ናይ ሕልሚ እዩ ነይሩ እግዚኣብሔር ከም ዝተዛረቦም ገይሮም ነዚ ይዛረብዎም ነይሮም እግዚኣብሔር እንታይ ኢሉ ንዓይ ከረስዑኒ ረሲዓን ክገብርዎም ንእግዚኣብሔር ረሲዖም ኣብ ካልእ ደልሃመት ከኣቱ ዝገብር ኣሰምህሮን ትንቢትን እዩ ነይሩ ማለት እዩ ቀፂሉ ዝበሎ እዚ እዩ እቲ ሕልሚ ዝሓልም ነቢይ ሕልሚ ይዛረብ እቲ ቃለይ ዝተቐበለ ነቢይ ብሓቂ ቃለይ ይኣውጅ ኣብቲ ላዕሊ ክዛረብ ከሎ ብሽም እግዚኣብሔር ግን ካብ እግዚኣብሔር ዘይኮነ ሕልሚ እግዚኣብሔር ብሕልሚ ከም ዝተዛረቦም ገይሮም ክዛረቡ ንርኢ እግዚአብሔር ድማ ይሪ ውርድ ኢልና ድማ ክርኢ ከለና እቲ ሕልሚ ዝዓለመ ነቢ ሕልሚ ይዛረብ ካብ እግዚአብሔር ዝዓለመ ነቢ ካብ እግዚአብሔር ዝተቀበለ ነቢ ካብ እግዚአብሔር ድማ ቃል ዝተቀበለ ነቢ ተሃልዩ ንትቃል ይዛረብ እግዚአብሔር ሰብ ካብ እግዚአብሔር ከይተቀበለ ከገልግል ከም ዘይክእል
ኣብዚ ክፍሊ እዚ ንርኢ ኣለና ካብ ኣምላኽ ዝተቐበሎ ካብ ኣፍ ኣምላኽ ዝተቐበሎ መልእኽቲ ተሃልይዎ ነቢይ ወይ ነቢይት ክትዛረብ ትኽእል እያ ካብ እግዚኣብሔር ከይተቐበለ ካብ እግዚኣብሔር ከይተቐበለት ትዛረብ ወይ ዝዛረብ ነቢይ ተሪእና ግን ኣብ ሓደጋ ከም ዘሎ ክንፈልጥ ኣለና እቲ ሓደጋ ከቢድ እዩ እቲ ሓደጋ ኣብ ኢድ ኣምላኽ ምውዳቕ እዩ እግዚኣብሔር ዝበሎ እንታይ እዩ ዕረ ከብልዖም እዩ ስለዚ ካብ እግዚኣብሔር ኢድ ካብ እግዚኣብሔር ኣፍ ሕልሚ ዝተቐበለ ሕልሚ ይዛረብ ካብ እግዚኣብሔር ሰምዐ ቃል ዘለዎ ድማ ነቲ ቃል ኣምላኽ ብዘይ ተጉላባነት ይዛረብ እሱ እዩ ነቢይ ካብ እግዚኣብሔር ተቐቢሉ ዝዛረብ ካብ እግዚኣብሔር ዘይተቐበለ ነቢይ ካብ የምፂኹ በካ ካብ የምፂኹ በኪ ካብ ጅቡኡ ወይ ድማ ካብ ካልእ መንፈስ ይቐድሕ ወይ ካብ መንፈሱ ካብ ሂውማን ስፒሪት ኣውፂኡ ዝመሰሎ ይዛረብ እግዚኣብሔር እዚ ኢሉ እቲ ሕልሚ ዝሓልም ነቢይ ሕልሚ ይዛረብ እቲ ቃለይ ዝተቐበለ ነቢይ ብሓቂ ቃለይ ይኣውጅ ኣዋጅ ይኣውጅ ናይ ትንቢት ኣዋጅ ይኣውጅ ሓሰር ምስ እኽሊ እንታይ ኣለዎ ኣነ እግዚኣብሔር ተዛሪበለኹ ሕጂ እግዚኣብሔር ከም መዛዝኖ ከሎ ብሓሰርን ብእኽልን ኣመዛዚንዎ ነቶም ሓሰውቲ ካብ ልቦም ኣውፂኦም ዝዛረቡ እንታይ ኢልዎም ሓሰር እቲ ካብ ኣምላኽ ዝመፀ መልእኽቲ ግን እኽሊ ኢልዎ እኽሊ ንሰባት ዝጠቅም እዩ ንስግኦም ዝጠቅም እዩ እኽሊ ዝዕንግል እዩ እቲ ካብ ኣምላኽ ካብ ኣፍ ኣምላኽ ዝወፀ ቃል ንዝጠመየት ነፍሲ ይዕንግል እዩ ካብ ኣፍ ኣምላኽ ዝወፀ ቃል እወ ንዝፀምኡ የርዊ እዩ ንዝሓዘኑ የፀናንዕ እዩ ንዝተሰበሩ ይፅግን እዩ ንዝሓመሙ ይፍውስ እዩ እቲ ካብ ኣፍ ኣምላኽ ዝወፀ ቃል ብሓቂ ክንገር ከሎ ስለዚ እግዚኣብሔር ብሓሰርን ብእኽልን ፈላልዩ ኣቐሚጦ ማለት እዩ ሓሰር ምስ እኽሊ እንታይ ኣለዎ ኣነ እግዚኣብሔር ተዛሪበለኹ ቃለይ ኢሉ ቁጥሪ 29 ቃለይ ከም ከውሕን ከምቲ ንኸውሒ ሓሸምሸም ዘብል ሞዶሻን እዩ ቃለይ ከም ከውሒ እዩ ከምቲ ንኸውሒ ድማ ሓሸምሸም ዘብል ሞዶሻ እዩ እንታይ ቃሉ እቲ ካብ ኣፍ ኣምላኽ ዝወፀ ቃል ካብ ልቢ ኣምላኽ ዝወፀ ቃል እቲ ቃል ዘለዎ ቃል ይዛረብ ቃል ተዘይብሉ ትም ይበል ኣፉ ዓቢሱ ኾፍ ይበል ቃል ኣምላኽ ኣብ ዝተፈላለየ ቦታታት ከመይ ሓያል ከም ዝኾነ መጽሓፍ ቅዱስ ይነግረና እዩ ቃል ኣምላኽ ዕብራውያን 4:12 ሕያውን መስለጥን እዩ
ሓያል እዩ ቃል ኣምላኽ አንጉዑን ቀላጽምን ጅማትን ዝፈላልዩ ኣብ ሰብ ልቡ ውሽጢ ዝተሰወረ ዝገልዩ ሕያው እዩ ቃል ኣምላኽ ሓያል እዩ ቃል ኣምላኽ መንፈስ ዝሓዘለ እዩ መለኮታዊ ድምፂ እዩ መለኮታዊ ሓይሊ ኣለዎ ውሽጡ መለኮታዊ ክብሪ ዝተሸከመ እዩ ካብ ኣፍ ኣምላኽ ዝወፅእ መልእኽቲ ስለዚ ቃሉ ብምንታይ መሲልዎ ቃለይ ከም ከውሒ ከምቲ ንኸውሒ ሓሸምሸም ዘብል መዶሻን እዩ ሓያል እዩ ቃለይ ኣነ እግዚኣብሔር ተዛሪበለኹ እነሆ ነቶም ትንቢት ሕድሕድ እናተሰራረቁ እዚ ቃል እግዚኣብሔር እዩ እናበሉ ዝሰብኩ ነቢያት እጻረሮም ኣለኹ ኢሉ እግዚኣብሔር እጻረሮም ኣለኹ ነንሕድሕዶም እንዳተሰራረቁ እነሆ እዚ ቃል ኣምላኽ እዩ ዝብሉ ነቢያት እንታይ ብሎም ኣለኹ እጻረሮም ኣለኹ በተጻራርነት ደው ክብሌ ክጻረሮሜ ንምንታይ ተይልና እዚ ቃል ኣምላኽ እዩ ስለ ዝበሉ ማለት እዩ እነሆ ነቶም ትንቢት ሕድሕድ እናተሰራረቁ እዚ ቃል እግዚኣብሔር እዩ እናበሉ ዝሰብኩ ነቢያት እጻረሮም ኣለኹ ኣነ እግዚኣብሔር ተዛሪበለኹ መጽሐፍ ቅዱስ ተደጋጋሚ ቃላት ተሪእና ኣብ ሓደ ክፍሊ ተመሳሳሊ ቃላት ተረኺብና እቲ ነገር እግዚኣብሔር ከመይ ኣተኩሮ ሂቡ ካብ ልቡ ይዛረበሉ ከም ዘሎ ኢና ንርኢ ኣብቲ መጀመርያ ክንርኢ ከለና ረኺበዮም ኢሉ ሪኤዮም ኢሉ ክልተሻ ኣብዚ ድማ እጻረሮም ክጻረሮሜ እግዚኣብሔር ንሰብ ተተጻሪርዎስ ሰብ ኣብ ምንታይ ከኣቱ እዩ እቲ ሰማይን ምድርን ዝፈጠረ እቲ ሙሉእ ሰማይን ምድርን ዝተቆጻጸረ ኣምላኽ እሱ ንሰብ ተጻሪርዎስ ሰብ እንታይ እዩ ስለዚ እግዚኣብሔር እንታይ ኢሉ እዚ ቃል እግዚኣብሔር እዩ እናበሉ ዝሰብኩ ነቢያት እጻረሮም ኣለኹ ኣነ እግዚኣብሔር ተዛሪበለኹ ከምኡ እውን ኢሉ እንደገና ንቶም በዓሎም ቃሎም ኣልዒሎም ከምኡ እውን ነቶም በዓሎም ቃሎም ኣልዒሎም ዝዛረቡ ነቢያት እጻረሮም ኣለኹ ነቶም በዓሎም በቃ ናታቶም ቃል ኣልዒሎም ዝዛረቡ ነቢያት እጻረሮም ኣለኹ በቃ ካብ ልቦም ኣውፅኦም ይብል ኣብ ካልእ ትርጉም ካብ ውሽጦም ኣውፅኦም ዝዛረቡ ንዓታቶም እጻረሮም ኣለኹ ንምንታይ ዳ እግዚኣብሔር ይጻረሮም ተይልና እግዚአብሔር ንሽሙ ይቀኒ ያህዌ ንሽሙ ይቀኒ ቀና አምላኽ እግዚአብሔር አነ እዝብል እግዚአብሔር ካብ ጥንት ጀሚሬ ተዛሪቤ ለተስተዛረብኮ ድማ ክፍጽሞዬ ዝብል እግዚአብሔር ዝተዛረቦ ስለዝፍጽሞ እግዚአብሔር ዝበሎ ስለዝኸውን እግዚአብሔር ዘይበሎ ክዛረቡ ከለው ዝኸውን ሓደ ነገር ስለዘየለ ሽም እግዚአብሔር ይንቀፍ ማለት ሽም እግዚአብሔር ካብ ክብር ይጎድል ማለት ንእግዚአብሔር ዘለዎም አራያ ይቅየር ስለዚህ እግዚአብሔር ንሽሙ ቀናኢ አምላኽ ስለዚህ ቃል እግዚአብሔር እናበሉ ሰብኩ ነቢያት እጻረሮም ኣለኹ አነ እግዚአብሔር ተዛሪበለኹ
كم أون نتوم بعلم قالوا مالي علوم ززارة ونبيات اتشارروم الله أنا جزي أبهر تزاري بالله اتشارروم الله أنا جزي أبهر دما زاربهم الله جزي أبهر ززارب أملاخيو جزي أبهر يزاربيو እንደገና ቁጥር 30 ክልተን እነሆ ይሉ ነቶም ሓሊምና እናበሉ ሓሶት ዝንበዩ ንህዝበይ ከዓ ብሓሶቶምን ብጃህሮኦምን ዘስሕትዎም ነቢያት እጻረሮም ኣለኹ ይሉ ከም መግለጺ እግዚአብሔር መግለጺ ሂቡ ከምዚ ሓደ መንግስቲ መግለጺ ከም ዝህብ እግዚአብሔር ንኽብሩን መንግስቱን መግለጺ ይህባሉ እጻረሮም ኣለኹ ብጃህራ ሕልሚ ሓሊመ ዝብሉ ሰባት ሪኢኹሞም ተኾይንኩም ጃህራ ኣለዎም መዓት ስእልታት እዮም ዘብዙ መዓት ጃንክ ኣለዎም ዝዛረብዎም ተሚልካ ክትሰምዖም ከለኻ ኮንስታንት ወይ ሓደ መወዳእታን መጀመርታን መወዳእታን ይብሉ እግዚአብሔር እንታይ ኢሉ እጻረሮም ኣለኹ ስለዚ እግዚአብሔር ዝጻረር አምላኽ እግዚአብሔር ንሽሙ ቀናኢ ስለ ዝኾነ እግዚአብሔር ንሽሙ ስለ ዝቐንዕ ዝኾነ ይኹን ሰብ ብሽሙ ተበጊሱ ብድፍረት ዝዛረብ ሰብ ተሃልዩ ሐዋርያ ይኮነን ዝጻረሮ ወይ ካልእ ነቢይ ይኮነን ዝጻረሮ ወይ ካልእ አገልጋሊ ይኮነን ዝጻረሮ ባዕሉ እግዚአብሔር ዝጻረሮ ስለዚህ ከቢድ እግዚአብሔር ባዕሉ ይጻረሮ ንምንታይ ተይልና እግዚአብሔር ንሽሙ ዝቐንዕ አምላኽ ቀናኢ እግዚአብሔር ንሽሙ ዝቐንዕ አምላኽ ሰባት ወይና ሓሶት መማህራን ወይና ሓሶት ነቢያት መወዳእታ ካብ ፍርዲ አምላኽ አያምልጡ ዘምልጦ ይኮኑ እግዚአብሔር ባዕሉ ስለ ዝጻረሮም ማለት እዩ ስለዚህ እግዚአብሔር ንኤርምያስ ዝነገሮ እሱ እዩ ክጻረሮም ኢሎ እጻረሮም ኣለኹ አንጻሮም እንደው ኢለ ክቃለሶም ኢሉ እግዚአብሔር ንተሓሶት ካብ ልቡ ዘይወፀ እሱን ዘይተዛረቦ ዝዛረቡ ዝጻረሮምን ዝቃለሶምን ኣብ መገዶም ደው ኢሉ ኣይሕልፎምን መን እግዚአብሔር ስለዚህ እግዚአብሔር አምላኽ ካብ ዘለዓለም ንዘለዓለም ንሽሙ ዝቐንዕ አምላኽ እዩ ቀናኢ እዩ ንሽሙ ዝቐንዕ ንኽብሩ ዝቐንዕ አምላኽ እዩ እግዚአብሔር በሐሶት አይከብርን እግዚአብሔር ብጥበራ አይውደስን እግዚአብሔር በሐቂ ጥራዩ ዝውደስ ከምቲ ዝተዛረቦ ሕልሚ ቃለይ ከም ከውሒ ከምቲ ንኸውሒ ሓሸምሸም ዘብል መዶሻን አነ እግዚአብሔር ተዛሪበ ኣለኹ እግዚአብሔር ቃሉ ሓያል እዩ ስለዚ እግዚአብሔር ዝረአዮ እንታይ እዩ እግዚአብሔር ዝተመልከቶ ነገር እንታይ እዩ ኣብ ሰማርያ ዝረአዮ እንታይ እዩ ኣብ ኢየሩሳሌም ይሁዳ ዝረአዮ እንታይ እዩ ኣብ ቤተ መቅደስ ዝረአዮ እንታይ እዩ ኣብቲ ሕያው
እግዚአብሔር በአብ መቅደሱ ዝረአዮ እንታይ እዩ እግዚአብሔር ዝረአዮ እንታይ እዩ ኣብቲ መቅደስ እግዚአብሔር ሓያል ኣምላኽ እዩ እግዚአብሔር ዘለዓለማዊ ኣምላኽ እዩ እግዚአብሔር ጻድቕ ኣምላኽ እዩ እግዚአብሔር ኣብ ሓቂ ዝነብር ኣምላኽ እዩ በተሐቅ መንፈስ ዝዛረቦ ንሱ ጥራይ ኣብ ቅድሚ እግዚአብሔር ተቀባልነት ኣለዎ ኣብ እግዚአብሔር እምበኣርከስ ተቀባልነት ዘለዎ ኣገልግሎት እንታይ እዩ ተይልና ካብ እግዚአብሔር ዝተቀበለ ሰብ ጥራይ እዩ ካብ እግዚአብሔር ዝተቀበለ ካብ ኣፍ ኣምላኽ ዝሰምዐ ጴጥሮስ ንሱ ኢሉ ናይቲ ናይ ገናና ኣምላኽ ክብሩን ድምፁን ሰሚዕና ኢና ካብ ዝላዕሊ ግን ኢሉ ካብ ትንቢት ዝጸንዐ ቃል ኣለና እዚ ኢሉ ካብ እግዚአብሔር ዝተቀበለ ንእግዚአብሔር ዘኽብር ኣገልግሎት ከገልግል ይኽእል እዩ ንህዝቢ ኣምላኽ ይኹን ንትዘገልግሎ ህዝቢ ይኹን ናብ ክብሪ ኣምላኽ ሒዙ ከኣቱ ይኽእል እዩ ነቢይ ይኹን መምህር ይኹን ወንጌላዊ ይኹን ዝተፈላለየ ይኹን ካብ እግዚአብሔር ብዝተቀበሎ ኣገልግሎት ጥራይ እዩ ንሰብ ክረብሕ ዝኽእል ንሰብ ክጠቅም ዝኽእል ናይ ሓሶት መማህራን ይኹኑ ናይ ሓሶት ነቢያት ናበይ ይጓስዩና ተይልኩም ናብ ፍርዲ እዩ ካልእ ነገር የብሉን ናብ ፍርዲ ጎዳናታት ሒዙ ዝኸይድ ስለዚ እግዚአብሔር ኣምላኽ እቲ ሓቀኛ ዝኾነ መልእኽቱ እቲ ሓቀኛ ዝኾነ መንፈሱ እቲ ሓቀኛ ዝኾነ ኣገልግሎት እንታይ ከም ዝኾነ ብልብና መሚና ክንፈልጥ ፍቃድ ኣምላኽ ብልብና ክንምርምር ፍቃድ ኣምላኽ እዩ ዝተረኸበ ሁሉ ኣጆኻ ዝበለካ ሁሉ ኣብ ዓመፅ ከለኻ ኣጆኻ ዝብለካ ኣብ ቁንዑ ከለኻ ተጋጊኻ ዝብለካ እዚ ክትደልዮ ኣለካ እዚ ክትፈላለዮ ኣለካ እዚ ተዘይፈላለኻዮ ኣብ ሓደጋ ምውዳቕ ኣይተርፍን ስለዚ ሰብ መገዱ ኣብ ቅድሚ ኣምላኽ ቁሉዕ እዩ ካብ ገጽ ኣምላኽ ዝተኸወለ ነገር ዋላ ሓደ የለን እግዚአብሔር ይመስገን ስለዚ ካብ ፊት ኣምላኽ ካብ ገጽ ኣምላኽ ዝስወር መን እዩ ኩሉ ቁሉዕ እዩ ኩሉ ዝተኸፈተ እዩ ኩሉ ኣብ ኢድ ሰማያዊ ኣምላኽ ዝተቐልዐ እዩ እግዚአብሔር ኩሉ ናብ ብርሃን ከውጾ እዩ እግዚአብሔር ዝረአዮ ንኤርምያስ ነጊርዎ እዚዩ ትኹነታት እዚዩ ትዘሎ ነገር ኢልዎ ንመን ንኤርምያስ እግዚአብሔር ይመስገን ያህዌ ይርኢ ያህዌ ዘይሪኦ ዋላ ሓደ የለን ክብርን ምስጋናን ካብ ዘለዓለም ንዘለዓለም ንእግዚአብሔር ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መዝሙረ ዳዊት 139 ብዛዕባ ፍልጠት ኣምላኽን ሓልዮቱን ዝዛረብ ክፍሊ ኣሎ ነዚ ክፍሊ እዚ ክነንብቦ ኢና እግዚአብሔር ፍልጠቱ ንፍልጠቱ ስለ ዝገልጽ ምስቲ ክፍሊ ዝተተሓሓዘ ስለ ዝኾነ ክነንብቦ ኢና እግዚአብሔር ንስኻ መርመርካኒ ከምኡ እውን ፈለጥካኒ ዝገበሮ ዘበለ ሁሉ ትፈልጥ ንሓሳበይ ካብ ርሑቕ ተስተውዕሎ
كعي خلخون كعرف كلخون تري نبزلو تجبارات يونا تطبخا تفلطيخا እግዚአብሔር ቅድመ ምዝራበይ ነቲ ክብሎ ዝደለኹ ኣቀድምካ ትፈልጦይኻ ብኩሉ ወገን ከበብካኒ ብሓይልኻ ትሕልወኒ እዚ ፍልጠት እዚ ኣዝዩ ይገርመኒ ልዑል እዩ ክርድኦ እውን ኣይክእልኒ ካባኻ ናበይ ክኸይድ ካብ ገጽካስ ናበይ ክሃድም ንሰማይ እንተዓረኩ ንስኻ ኣብኡለኻ ኣብ ዒድ ሙታት እንተደቀስኩ ኣብ ዓዲ ሙታት እንተደቀስኩ እነሆ ንስኻ ኣብኡለኻ ነፊረ ክንዮም ምብራቕ እንተ ተሓባእኹ ወይ ከዓ ኣብቲ ርሑቕ ወገን ምዕራብ እንተ ተቐመጥኩ ንስኻ ክትምራሓኒ ክትድግፈኒ ኣብኡለኻ ጸልማት ይኽውለኒ ኣብ ዙርያይ ዘሎ ብርሃን ከዓ ለይቲ ይኹን እንተበልኩ ንዓኻስ ጸልማት እኳ ኣይጽልምተካን ለይቲ ከዓ ንዓኻ ከም መዓልቲ እያ ጸልማትን ብርሃንን ንዓኻ ሓደ እዩ ንኹለንተናይ ንስኻ ፈጠርካዮ ኣብ ማህፀን ወላዲተይ ዓለምካኒ ንስኻ መስተንክር ኢኻ ድንቂ ጌርካ ፈጢርካኒ ኢኻ እሞ ከመስግነካ እየ ግብርታትካ መስተንክር እዩ ኣነ እውን ኣጸቢቐ ፈልጦ እየ የዕፅምተይ ምስ ተፈጠራ ኣብ ማህፀን ኣደይ ከዓ ብጥንቃቄ ምስ ተሰራሕኹ ኣብኡ ብሕቡእ ክዓቢ ከለኹ ኣብኡ ከም ዘለኹ ረኣኻኒ የዕንተኻ ድቂ ከለኹ ራእየኒ እቲ ምዱብ ዕድመይ ገና ከይጀመረ ከሎ ኩሉ ኣብ መጽሓፍካ ጽሑፍ እዩ ኦ ኣምላኸይ ሓሳባትካ ንዓይ ኣዝዩ ክቡር እዩ ኣዝዩ እውን ብዙሕ እዩ እንተቆጸርክዎ ካብ ሑፃ ይበዝሕ እንተነቃሕኩስ ገና ምሳኻ ኣለኹ ኣምላኽ እቶም ክፉኣት ሰባት እንተቀተሎም ደመኛታት ካባይ እንተረሓቁ ንሳቶም ስምካ ብተንኮል ይስመዩ በኣኻ ድማ ክፉእ ነገር ይዛረቡ ኣለዉ ኦ እግዚኣብሔር ነቶም ጸላእትኻ ኣዝየ ጸላእኽዎም እጸልኦም ነቶም ካባኻ ዝዓልዉ ድማ ኣዝየ ፍንፍኖም ፍጹም ጽልኢ ጸልኦም ኣለኹ ጸላእተዮም ኣምላኽ መርምረኒ ልበይ ከዓ ፍለጥ ፈትነኒ ሓሳበይ እውን ፍለጥ መገዲ ዓመፃ እንተሊ ንራእየ ኣብቲ ናይ ዘለዓለም መገዲ ምርሓኒ ኢሉ ኣብቲ ናይ ዘለዓለም መገዲ ምርሓኒ እወ መርምረና ፈትነና ኣብ ልብና ዓመፃት ተረኺቡ ናብ ዘለዓለም መገዲ ምርሓና እግዚአብሔር እወ ህይወትና ንእግዚአብሔር ከፊትና ክንህቦ ግድን እዩ ንእግዚአብሔር ፈትነና መርምረና ናብቲ ናይ ዘለዓለም ህይወት መገዲ ምርሓና ክንብሎ ግድን እዩ ስለዚ ቃል ኣምላኽ ሕያው እዩ መስለጥን እዩ ጎይታ ሰራዊት እግዚአብሔር ንሱ ካብ ዘለዓለም ክሳብ ዘለዓለም ሕያው እዩ ንሱ ጽድቅን ፍርድን ዝገብር ኣምላኽ እዩ ኣብ ሕያዋንን ኣብ ሙታንን ማእኸል ደው ዝብል ጎይታ እዩ ንሱ ካብ ዘለዓለም ንዘለዓለም ሕያው እዩ ካብኡ ዝተሰወረ ነገር የለን ካብኡ ዝተኸወለ ነገር የለን ኩሉ ኣብኡ ዝተገለኸ እዩ ኣብ ጸልማት ዝተገበረ ኩሉ ንዑ ጸልማት ኣይጽልምትን እያ እግዚአብሔር ዝረአዮ ዝዛረብ ኣምላኽ እዩ እግዚአብሔር ሰምዖ ዝዛረብ ኣምላኽ እዩ እግዚአብሔር ሰማይን ምድርን ዝመልአ ኣምላኽ እዩ ንሱ ዘለዓለማዊ ጎይታ እዩ እግዚአብሔር ኣምላኽ ካብ ዘለዓለም ንዘለዓለም ሕያው እዩ እግዚአብሔር ኣምላኽ ካብ ዘለዓለም ንዘለዓለም ሕያው ኣምላኽ እዩ ኣብ ቅድሚ ኣምላኽ ዝተሰወረ ዝተኸወለ ነገር ሓደ የለን እግዚአብሔር
ኩሉ ይርዮዩ ጸበባ ይርዮዩ ናይ ሰባት ስቃይ ይርዮዩ ናይ ሰብ ጭንቂ ይርዮዩ መን በቅንዕና ከም ዘገልግል ይርዮዩ መን ድማ በኽፋእ ከም ዝኸይድ እግዚአብሔር ይርዮዩ እቲ ሚዛን ኣብ ኢድ ኣምላኽ ኣሎ ኤርምያስ ኣይመዘኖን እግዚአብሔር ግን መዚኑ ደርቢዎ ነቢዩ ኤርምያስ ኣይመዘኖን እግዚአብሔር ይምዝኖዩ ኣብ ሚዛን ይቕመጥዩ ህይወት ኣብ ሚዛን ይቕመጥዩ አገልግሎት ኣብ ሚዛን ይቕመጥዩ እቲ መዛኒ እግዚአብሔር እዩ እግዚአብሔር መዚኑ ምስ ረኸቦ ማኔ ተቄል ፋሬስ ኢሎም ማኔ ተቄል ፋሬስ ምስ በሎም ግን ወዲቆም ዝተረፈ ነገር የለን ትንቢተ ኤርምያስ ከድኩም መርምርዎ ብሽም እግዚአብሔር ዝተኸዶ መገዲ ከቢድ እዩ ብሽም እግዚአብሔር ዝኸድዎ መገዲ ዋጋ ክፊልዎም እዩ ስለዚ ንሕያው እግዚአብሔር ዝኸውን መስዋዕቲ ንምቕራብ ካብ ኣፍ ኣምላኽ ምስማዕ ኣድላይ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክብርን ምስጋናን ካብ ዘለዓለም ንዘለዓለም ነቲ ሕያውን ጻድቕን ዘለዓለማውን ዝኾነ ኣምላኽ ክብርን ስብሃት ይኹኖ እግዚአብሔር ኣምላኽ ንመስግነካ ኣለና ቅዱስ እግዚአብሔር ቃልካ ሕያው እዩ ቃልካ ካብ ዘለዓለም ንዘለዓለም ሕያው እዩ ቃልካ ህይወት የጽሪ እዩ ቃልካ ንህይወት ይቅድስ እዩ ቃልካ ጸልማት ገሊሁ ናብ ብርሃን ይመርሕ እዩ ኦ ቅዱስ እግዚአብሔር ኣምላኽ በቃልካ ብርሃን ንኽትመርሃና መንፈስካ ክብሪ ክትጋርደና ብጸጋ ክብርኻ ህይወትና ክትመልኦ ጽናትካ ዝኾነ ነገር ጥራይ ክወርሰና ማሕበርና ክወርሳ ህይወትና ክወርሳ ነገራትና ሁሉ በትናትካ ዝኾነ በኢየሱስ ክርስቶስ ስም ይወረስ ካባኻ ዘይኮነ ዝኾነ ይኹን ኣሰራርሓ በኢየሱስ ክርስቶስ ስም ይፍረስ ክብርን ምስጋናን ውዳሰን ኣምልኾን ካብ ዘለዓለም ንዘለዓለም ንዓኻ ይኹን አሜን